تستمعون الآن إلى برنامج رسالة سلام لفضيلة الشيخ برهان سعيد. بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ سلام الله عليكم ورحمته وبركاته. ከመይ ትኾኑ ኣለኹም? ጸጋ ጥዕናኹም፣ ኢንሻኣላህ ደሓን ክትህልዉ በዓል ዓብዪ ተስፋ እየ። ቆጸራና ሰዓት 2 ነይሩ፣ ሳምሑና፣ ብሓደ ሓደ ምኽንያት ሰዓት ዝኸውን ዳርጋ ደንጒና። ይቕሬታ ንሓትት፣ ብትሕትና ይቕሬታ ንሓትት። ኣብቲ ትሕዝቶና ክንኣቱ፣ ንሕና ክሳብ ሕጂ ብዛዕባ እቶም ሰይድና መሓመድ ሰለላሁ ዐለይሂ ወሰለም ክቡር ልኡኽ ከመይ ገይሮም ምስ ደቂ ኣዳም ይናበሩ ነይሮም። ያዕኒ ኩሎም ሓፈሻዊ ህዝቢ ሰይድና መሓመድ ሰለላሁ ዐለይሂ ወሰለም ከመይ ገይሮም ምስኦም ይናበሩ ነይሮም። ምኽንያቱ ሰይድና መሓመድ ሰለላሁ ዐለይሂ ወሰለም ንሰላምን ንኣማንን ንኸይር እዮም ተላኢኾም። ሕጂ ምንታይ በጺሕና? እቶም ሰባት መራሕቲ ዝኾኑ ሰዓብቲ፣ ናይ ሰዓብቲ ዘለዎም፣ ሰብ ዝኽተሎም፣ ሰብ ዝሰምዓሎም፣ ንጉሳት ይኹኑ፣ መራሕቲ ብሄር ይኹኑ፣ መራሕቲ መንግስታት ይኹኑ፣ ወይ ከዓ ዓበይቲ ሰባት፣ ሃፋትም፣ ምዕሩጋት፣ ብጠቕላሉ ክብደት ዘለዎም ኣብ ሕብረተሰቦም፣ ነዚኣቶም ብኸመይ ገይሮም ሰይድና መሓመድ ሰለላሁ ዐለይሂ ወሰለም ይተዓማመሉ ነይሮም? እቲ ዝሓለፈ ደርሲ ኢልና፣ ረቢ ይብል ኣብ ክቡር ቁርኣኑ፣ إن الملوك إذا دخلوا قرية أفسدوها وجعلوا أعزة أهلها أذلة وكذلك يفعلون። እዚ ተግባር ናይ ሙሉክ እዩ። ሙሉክ ንጉሳት ንሓንቲ ዓዲ እንተ ደኣ ሒዞማ፣ ከይዶም ነቶም መራሕቲ ናይቲ ዓዲ ዝነበሩ ንዕኦም ይደልይዎም፣ ተረኺቦሞም የጥፍእዎም ማለት እዮም። ኢማ ኢዕዳም ይፈርድዎም፣ ወኢማ ብረሳስ ገይሮም፣ ብጥይት ገይሮም ይቐትልዎም፣ ወይ ክሳዶም ይቆርጽዎም። ናድር ኢኻ ትረክብ ድኣስርዎም፣ ደጽንሕዎም፣ ወይ ከኣ ድሳምሕዎም። እዚታት የለን ኣብ መንጎ ንጉሳውን ኣብ መንጎ መራሕቲ ዓድታት። ሕጂ ዝኾነ ዓዲ ክወድቕ እንከሎ፣ እዞም ነጋውስ፣ እዞም ከኣ መራሕቲ ናይቲ ዓዲ ክማረኹ እንከለዉ፣ 90 ካብ ሚእቲ ንሞት እዮም ዝፍረዱ፣ ንሞት እዮም። ሀል እዚ ተግባር እዚ ይገብርዎ ድዮም በዓል ኣንብያ ወሳሊሒን? ኣብዚ ኢና ሕጂ ጠጠው ኢልና ዘለና። ንህለ ሰይድና መሓመድ ሰለላሁ ዐለይሂ ወሰለም ካብ ንግስነት ንላዕሊ ረቢ ስብሓነ ወተዓላ ሽመት ሂብዎም። ካብ እቲ ዝዓበየ ስልጣን፣ እቲ ዝዓበየ ቁድራ ሂብዎም ክቡር ጎይታ፣ ኩሉ ኣብ ኢዶም ነይሩ። እቲ ዝኾነ ዓዲ እንተ ደኣ ረኺቦም ኣትዮምሲ ምስቶም ሽም ዘለዎም ሰባት ከመይ ይገብሩ ነይሮም? ሽመት ዘለዎም፣ ክብደት ዘለዎም። ሕጂ ዘኪርና ነርና ዝሓለፈ ደርሲ ብዛዕባ ናይ ሙዓዝ ብን ጀበል ከመይ ገይሮም ሰይድና መሓመድ ዓለይሂ ሰላቱ ወሰላም ኣኽቢሮሞ። ዓፍወን፣ ዓፍወን፣ ሰዓድ ብን ሙዓዝ ክብል እየ። ሰዓድ ብን ሙዓዝ ሰይድ ኣልኸዝረጅ፣ ከምኡ እውን ኣቡ ሱፍያን ሰኽር ብን ሓርብ ኣልኡመዊ ኣልቁረሺ፣ ምን በኒ ኡመያ እንዲ ኣቡ ሱፍያን፣ ከመይ ገይሮም ሰይድና መሓመድ ዓለይሂ ሰላቱ ወሰላም ብጣዕሚ ኣኽቢሮሞ ወሽመት ሂቦሞ፣ من دخل دار أبي سفيان فهو آمن። ሕጂ ናቱ መቐጸልታ፣ ነቶም መራሕቲ ናይ ቁሬሽ፣ እቶም መራሕቲ ብእዋን ሰይድና መሓመድ ዓለይሂ ሰላም ዝነበሩ፣ ከመይ ገይሮም ምስኣቶም ይነባበሩ ነይሮም? ኣልወሊድ እብን ልሙጊራ ዝተባሃለ ሓደ ካብቶም ዓበይቲ ሰባት ናይ ኩፋር ቁረይሽ ዝነበረ እዩ። ወዱ ኻልድ እብን ልወሊድ ረዲየላሁ ዐንሁ ወኣርዳህ። ላኪን ኣቦኡ ኣልወሊድ እብን ልሙጊራ ሓደ ካፍር፣ ሓደ ሙጅሪም እዩ ነይሩ። ወጻላኢ ናይ እስልምና እዩ ኸዓ ነይሩ። ወእዚ ሰብ እዚ በቲ ክብደት ዝነበሮ ኣብ ሕብረተሰቡ፣ ከምኡ እውን ዘረብኡ ተሰማዓይ ነይሩ። ዛረቡ እንከሎ ሰምዕዎ እዮም ነይሮም። ያዕኒ ሓደ በላሕ ሰብኣይ፣ ጎራሕ፣ ናዓም፣ እዚታት ኩሉ ነይርዎ። ፈሰይድና መሓመድ ሰለላሁ ዐለይሂ ወሰለም እዚ ሰብኣይ እዚ ኣብ እስልምና ንኽኣቱ ብጣዕሚ ይፅዕሩ ነይሮም። ምኽንያቱ እዚ እንተ ደኣ ኣስሊሙ ብድሕሪኡ ብዙሓት ሰባት ከስልሙ እዮም። ብዙሓት ሰባት ከስልሙ እዮም። ወቲ እስልምና ድማ ክተርር እዩ፣ ክብድ ክብል እዩ። እጂ ፈሰይድና መሓመድ ሰለላሁ ዐለይሂ ወሰለም ብጣዕሚ ክዛረብዎ እንከለዉ ሰብኣይ እዚ ፅን ኢሎም ሰምዑ ነይሮም፣ ኣልወሊድ ብን ሙጊራ። እዚ ሰብኣይ እዚ ኸዓ ትዝከሩ ተኾንኩም፣ ክቡራት ሰማዕትና፣ ረበል ዓለሚን ምስ በለ፣ عبس وتولى أن جاءه الأعمى. عبس وتولى أن جاءه الأعمى وما يدريك لعله يزكى أو يذكر فتنفعه الذكرى. እዛ ኣያ እዚኣ ኣብ መን ወሪዳ? ኣብ ዓብዱላህ እብን እሙ መክቱም። ዓብዱላህ እብን እሙ መክቱም ዕዉር ሰብኣይ እዮም፣ ዓይነል ከሪም እዮም ነይሮም። እጂ ንሰይድና መሓመድ ዓለይሂ ሰላቱ ሰላም ክረኽቡ ኣብ ሓደ ምጅልስ ድምፆም ናይ ሰይድና መሓመድ ምስ ሰምዑ እምበኣር ህሩግ ኢሎም፣ ኣረድኡኒ ዲን ኣልእስላም፣ ኣፍልጡኒ ዲን ኣልእስላም ኢሉ ብልቡን ብቐልቡን ይመፅእ። ዓብዱላህ እብን እሙ መክቱም። እወ። ዓብዱላህ እብን እሙ መክቱም እዚ ከዚ ኢሉ ክዛረብ እንከሎ ሰይድና መሓመድ ሰለላሁ ዐለይሂ ወሰለም መሽጉል ነይሮም። ብጣዕሚ ካልእ ትሕዝቶ ሒዞም ነይሮም። መን ነይሩ ሽዑ ምስኦም? ኣልወሊድ እብን ኣልሙጊራ። ሕጂ እዚ ዕዉር ሰብኣይ ድኹም እዩ፣ ካብቶም ያዕኒ ድኻታት፣ ካብቶም ያዕኒ ትሕተኛ ዝኾኑ ሰባት እዮም ነይሮም ብዘበን ቁረይሽ። ኣልወሊድ ብን ሙጊራ ሓደ ካብቶም መራሕቲ ተባሃለ፣ ሃፍታም ሰብኣይ፣ ረቢ ስብሓነ ወተዓላ ከምቲ ዝበሎ ቁርኣኑ፣ ذرني ومن خلقت وحيدا وجعلت له مالا ممدودا وبنين شهودا። ያዕኒ ማል መምዱድ፣ ብዙሕ ገንዘብ ነይርዎ ኣልወሊድ ብን ሙጊራ። ከምኡ እውን ብዙሕ ውላድ ከኣ ነይርዎ። ኢዘን ብውላድን ብገንዘብን ከቢድ እዩ ነይሩ። ብምዕሩግና ከኣ፣ ላኪን እንታይ ይጠቅም እዚ ገንዘብን ውላድን ጉርሕን ድሕር ናብ መንገዲ የማን ድሕር ዘይመርሓካ ኮይኑ ዋጋ የብሉን። ክቡራት ሰማዕትና፣ نسأل الله السلامة والعافية። እሞ ሕጂ ሰይድና መሓመድ ዓለይሂ ሰላቱ ሰላም መሽጉል ነይሮም ብዚ ሰብኣይ እዚ ከረድእዎ ዲን ኣልእስላም፣ እቶ ብእስልምና ኢሎም የረድእዎ ነይሮም፣ ፃውዒት ይገብሩ ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ወዓብዱላህ ብን እሙ መክቱም ድማ ፀፀኒሑ ከዓ ንሰይድና መሓመድ ዛረቦም ይርኢ የለን። ፈሰይድና መሓመድ ግልፅ ኢሎም፣ ዕብስ ኢሎም ገፆም ተፀዊጎም ሰይድና መሓመድ ኮርዮም ማለት እዩ። ዓበሰ፣ እዚ ዓበስ ማለት ገፆም ተፀዊጎም፣ ኣነ ይዛረብ ኣለኹም እዞም ዓበይቲ እዚኣቶም ግደፈኒ ክዛረብ ማለት እዩ። ወላኪን ክቡር ጎይታ ኮርዩ ወዚ ኣያት እዚ ኣውሪዱ፣ عبس وتولى أن جاءه الأعمى وما يدريك لعله يزكى أو يذكر فتنفعه الذكرى። ሕጂ ንሕና ትሕዝቶና ኣብቲ ዳዕዋ ከመይ ጌርካ ከም ትገብር ኣይኮነን። ትሕዝቶና ሲ ረእዩ ሰይድና መሓመድ ሰለላሁ ዐለይሂ ወሰለም ማዕረ ክሳዕ ክንዲ ምንታይ ይግደስ ነይሩ ነቶም ዓበይቲ ሰባት፣ ያዕኒ ግዜ ይህቦም፣ ኣገዳሲ ነገር ናቶም ይህቦም፣ ይሰምዓሎም። ሓደ ሰብ እንድሕር ደኣ ሻቒልዎም ከኣኒ ይኹርዩ፣ ማዕረ ክንድዚ እዮም ነይሮም ዓለይሂ ሰላቱ ወሰላም። እወ ረበል ዓለሚን እቲ ፃውዒት ነቶም ዓበይቲ ኣይከልከሎን ንሰይድና መሓመድ ዓለይሂ ሰላቱ ወሰላም። እንታይ ደኣ እዩ ከልኪልዎ? እዚ ትፅውዖ ዘለኻ ድሕሪ ዲን ኣልኢስላም ዘይቅበል ተደኣ ኮይኑ፣ እሞ እቲ ዲን ኣልኢስላም እንዳተቐበለ ክመፀካ ከሎ ንምንታይ ነቲ ዲን ኣልኢስላም ዝቕበል ዘይተቐበልካዮ? ናም፣ ነቲ ብሃራርፎት እንዳመፀካ ከሎሲ ንምንታይ ዘይተቐበልካዮ? እዚ ሓቂ እንዳፈለጠ፣ ነቲ ዲን ኣልኢስላም ሕቁኡ ይህቡ የበላሽዎ ከማን ይብል። እዚ ስሕሪ እዩ፣ እዚ ዘረባ ናይ ሰብ እዩ፣ እዚ ካሂን እዩ ኢሉ ከምዚ ገይሩ ፃውዒት ሕማቕ ይገብረልካ። ዓብዱላህ ብን ኡም መክቱም ድማ ብኣኻ ክኣምን ደልዩ። ፈኢዘን ከምዚ ዝኣመሰለ ተግባር ኣይትድገም ኢሉ ክቡር ጎይታ ንሰይድና መሓመድ ሰለላሁ ዐለይሂ ወሰለም። ብልሙናሰባ ሰይድና መሓመድ ዓለይሂ ሰላቱ ወሰላም ኣያ ካብ ቁርኣን ከሪም ይሓብእ ተትኸውን ነዚኣ ምሓብአ። ንኣን እዚ ብጣዕሚ ሰይድና መሓመድ ፍዕለን ዒታብ ናይ ረቢ ልዓለሚን፣ ተእዲብ ናይ ረቢ ልዓለሚን፣ ኩራይ ናይ ረቢ ልዓለሚን ተቐቢሎም ዓለይሂ ሰላቱ ወሰላም። ሕጂ ንዓብዱላህ ብን ኡም መክቱም ክረኽቡ ከለዉ መርሓበን ብመን ኣደበኒ ብሂ ረቢ ይብሉ፣ ወይ ከዓ መርሓበን ብመን ዓተበኒ ፊሂ ረቢ ይብሉ ነይሮም ሰይድና መሓመድ ሰለላሁ ዐለይሂ ወሰለም። እዘን ረአዩ እቲ ኣገዳሲ ነገር ክኸውን ከሎ፣ እወ፣ ማለት ንስኻ ድማ ፃውዒት ክትገብር ከለኻ ንዲን ኣልእስላም ከይድካ ነቲ ዓብዪ ሰብ ከምቲ ዝግብኡ እንተ ደኣ ጌርካሉ፣ እንተ ምዕዳም ይኹን፣ እንተ ኣብ ኦፊስ ናቱ ከይድካ፣ እንተ ዛይርካዮ ክትዛረቦ ከለኻ፣ እቲ ዝግብኦ እሕትራምን ተቕዲርን ክብረትን ትሕትኛን ክትህቦ ኣለካ። ምእንቲ ፃውዒት ናትካ ክቕበለካ። ወኢላ ንስኻ ሓፍ ሓፍ ኢልካ እንድሕር ዳ ሂብካዮ ወይ ትደይ ርኢኻዮ እቲ ኣገዳሲ ናይ ዳዕዋ፣ ብንዕቐትን ብተደሊኻ ኣስልም ተደሊኻ ኣይተስልም እንተ ደኣ ኮይኑ ክቕበለካ ኣይክእልን እዩ። እወ። ከምኡ እውን ሰይድና መሓመድ ሰለላሁ ዐለይሂ ወሰለም እዚ ነገር እዚ ነዞም ዓበይቲ ሰባት እንተ ደኣ ኣስሊሞም ብድሕሪኦም ክንደይ ሰባት ከም ደስልሙ ስለ ዝኣምኑ ዝነበሩ ሰይድና መሓመድ ሰለላሁ ዐለይሂ ወሰለም ዱዓ ገብሩ ነይሮም። እንታይ ኢሎም ዱዓ ገብሩ ነይሮም? اللهم أعز الإسلام بأحب هذين الرجلين إليك، أبي جهل أو عمر بن الخطاب. أبي جهل أو عمر بن الخطاب. قال: وكان أحبهما إليه عمر. እወ። ሕጂ ኣቡ ጃህል ካፍር እዩ፣ ወዑመር ብን ኸጣብ ድማ ካፍር እዩ ነይሩ። ርአ፣ ዝረኸብዎ ሽግር ሰይድና መሓመድ ብጣዕሚ ከቢድ እዩ ነይሩ። ክልቲኦም እዚኣቶም ብርቱዓት እዮም ነይሮም፣ ወቃስይን እዮም ነይሮም። ወያዕኒ፣ ወሽመት ከዓ ነይርዎም፣ ክብደት ድማ ነይርዎም፣ በዓል ኣቡ ጃህል ወዑመር ብን ኸጣብ። ሕጂ ይምነዩ እዮም ነይሮም ሰይድና መሓመድ ዓለይሂ ሰላም። ኣይ፣ ሓደ ካብዚኣቶም ተዘስተስልምሲ እቲ ዲን ኣልእስላም ምኸበደ ነይሩ። ወቲ ልቦም ድማ ናብ መን ዝንብል ነይሩ? ናብ ዑመር ብን ኸጣብ። እዋ፣ እንታይ ዘረጋግጽ መስረጃ ኣለና? ኣብ ካልእ ሓዲስ፣ عن عائشة رضي الله عنها وأرضاها፣ ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ اللهم أعز الإسلام بعمر بن الخطاب خاصة። ርኢኹም? اللهم أعز الإسلام بعمر بن الخطاب خاصة። فرب العالمين سبحانه وتعالى ልቢ ናይ ዑመር ኣህዲዎ። شرح الله صدر عمر بن الخطاب። ረቢ ሸሪሕዎ እቲ ሰድሩ፣ ወነቲ ዲን እስላም ክፈቱ መጺኡ፣ ወናብ ረቢ ክቐርብ ጀሚሩ። ወእስልምና ምስ ኣስለመ ሰይድና ዑመር እብን الخطاب፣ እቲ ቅሳ ትፈልጥዎ ኢኹም ክቡራት ሰማዕትና፣ ሴፍ ናቱ ሒዙ ናብ ዳር ኣልኣርቀም እብን ኣቢ ኣልኣርቀም ከይዱ። ፈሕጂ ዳር ኣልኣርቀም እብን ኣቢ ኣልኣርቀም መን ነይሩ? ሰይድና መሓመድ ሰለላሁ ዐለይሂ ወሰለም። ኣልኣርቀም እብን ኣቢ ኣልኣርቀም፣ ክቡራት ሰማዕትና፣ ሓደ ጎበዝ እዩ ነይሩ። ንእሽተይ ጎበዝ እዩ ነይሩ። ኣላህ። ረአ፣ እቶም ኩሎም ሓቂ ዝቕበሉ ጋሊበን ሸባብ እዮም። ሸባብ እዮም ዝቕበሉ ሓቂ። ወዚ ዳር፣ እዚ ኣልኣርቀም እብን ኣርቀም ረዲየላሁ ዐንሁ ወኣርዳሁ፣ ሓደ ጎበዝ፣ እቲ ገዝኡ መጅልስ ናይ ሰይድና መሓመድ ዓለይሂ ሰላቱ ወሰላም ገይርዎ። ኣብቲ መጅልስ እቲ ቁርኣን ይሰምዑ፣ ሓዲስ ይሰምዑ፣ ትእዛዝ ናይ ረቢ ይሰምዑ ነይሮም። ኣላህ። ሕጂ መን ይመጽእ? ዑመር ብን ኸጣብ። መን? ዑመር ብን ኸጣብ። ዋ ብጭራ ሪኡ፣ ኦ፣ ዑመር መፅዩ፣ ዑመር መፅዩ ይበሃል። ዑመር ከዓ ኢራዳ ኣይነበረን፣ ብጀካ ሰይፍ ኣልዒልካ ክሳድ ምቑራፅ እዩ ነይሩ። ብርቱዕ ሰብኣይ እዩ ነይሩ፣ ወሓያል ተሪር። እወ፣ ሕጂ ሲ መን ንዑመር ክመልሶ ክእል? ዑመር ኣብዚ ገዛ ተኣቲና ሲ ከመይ ክገብር? እዮም ተሻቒሎም ሰሓባ። መን ብድድ በለ? ኣሰዱላህ። ኣላህ፣ ኣሰዱላህ ሓምዛ ብን ዓብዱልሙጠልብ። ሓምዛ ብን ዓብዱልሙጠልብ ትስእ ኢሉ፣ يا رسول الله، نفتح له الباب، إن كان أراد الإسلام فأهلا وسهلا، وإن كان يريد غيرها قتلناه بسيفه. ኣላህ፣ ርኤ፣ እዚ ድማ ሓወቦኦም ሰይድና መሓመድ ሰለላሁ ዐለይሂ ወሰለም፣ ሓምዛ ብን ዓብዱልሙጠልብ፣ ሓደ ካብቶም ዓበይቲ ጀጋኑ ናይ ሰይድና መሓመድ ዐለይሂ ሰላም ዝነበረ እዩ። ኣላህ፣ ቅሳ ናቱ ኸዓ ክትሰምዑ ከለኹም፣ ወላሂ ክቡራት ሰማዕትና፣ ኣነ ይረጋግፅ እየ፣ ንስኻትኩም 100 ሻዕ ሰሚዕኩም ኣለኹም። ላኪን እዚ ዛንታታት እዚ ወላ 1000 ሻዕ ተሰማዕናዮ ኣይትፀግቦን ኢኻ። ከመይ ዝኣምሰሉ ሰባት እዮም ነይሮም ረቢ ዝሃቦም። ወቲ ዛንታታት ናቶም ትሰምዕ ከለኻ ኢማንካ ኩሉ ሻዕ ሓፍ እዩ ዝብል። እወ፣ ሓምዛ ብን ዓብዱልሙጠልብ ሓደ ሓደ ክንህድ ኢሉ፣ ክንህዲ ወላ ምህዳን፣ እዚ ሰይድ ማለት እዩ። ምስ ወፀ፣ ኣቡ ጃህል ንሰይድና መሓመድ ሰለላሁ ዐለይሂ ወሰለም ፀሪፍዎም፣ ወሕማቕ ተግባር ድማ ገይርዎም። ሕጂ መፂኣ ሓንቲ ቆልዓ ትብሎም ኣላ፣ ወዲ ሓውኻ ኣቡ ጃህል ከምዚ ገይሩ፣ ከምዚ ገይሩ ሃሲዎ። ሃ? ንወዲ ሓወይ ከምዚ ገይርዎ? ተሰሚዓቶ፣ ሓምዛ ብን ዓብዱልሙጠልብ ሽዑ ካፍር እዩ ነይሩ። ሓምዛ ካፍር እዩ። ከይዱ ኣብቲ ቦታ መጅልስ ናይ ቁረይሽ ኣብኡ ብፅሕ ኢሉ፣ ኣንታ ጨናዊ፣ ኣንታ ገለ ኢሉ ሕማቕ ፀርፊ ፀሪፍዎ። ንወዲ ሓወይ ከምዚ ጌርካ ካብ ትፀርፎ ኣነ ኣብቲ ዲኑ ኣትየ ኣለኹ ኢሉ ብሓፂን ገይሩ ግብ ተበሎ። እዛ ገፁ ደም ንደም ኮይና። ኣቡ ጃህል፣ ኣቡ ጃህል። ዳሕራይ እቶም ደቂ ንኡ ሴፍ ኣልዒሎም ክወቕዕዎም ዝደልዩ ንሓምዛ ብን ዓብዱልሙጠልብ ግደፍዎ ኢልዎም። ግደፍዎ፣ ፍዕለን ኣነ ፀሪፈዮ እየ ንወዲ ሓዉ ኢልዎም። ምእንቲ ደም ከይፋሰስ፣ ነንሕድሕዶም ከይቃተሉ እምበረይ ዘርዩ ኮነ ንሰይድና መሓመድ ዐለይሂ ሰላቱ ወሰላም። ሕጂ እታ ቃል ኣውፂእዋ ሓምዛ ብን ዓብዱልሙጠልብ፣ ናይቲ ስምዒት ናይ ብሄር፣ ስምዒት ናይ ቤተሰብ፣ ወዲ ሓወይ ክውቃዕ ኢሉ ምስ ተሰምዐ፣ ኣነ ኣብቲ ዲኑ እየ ዘለኹ ኢልዎ። ማለት እንታ ድሃ ክተምፅእ ኢኻ፣ ኣብ ዝበፃሕካ ብፃሕ፣ ኣነ ብዲኑ ኣለኹ፣ እምበኣር ድሕሪ ሕጂ ተንክፎ ኢኻ። እዚኣ ቃል እዚኣ ምስ በላ ረቢ ድማ ሃዲዎ። ሱብሓነላህ፣ ኣስሊሙ፣ መቐረት ናይ እስልምና ኣብ ልቡ ኣትዩ። ኣላህ፣ መን ከም ሓምዛ ብን ዓብዱልሙጠልብ። ሕጂ ካብ ዑመር ናብ ሓምዛ እንዲና ኣቲና፣ ንመለስ ከ ናብ ዑመር ብን ኸጣብ ረዲየላሁ ዐንሁ ወኣርዳሁ። እንተ ደኣ እስልምና ተደልዩ ኣህለን ወሳህለን፣ ካልእ ማለት እንድሕር ድማ ደልዩ በቲ ሴፍ ናቱ ጌርና ክንቆህሎ ኢና ይብሎ ኣሎ። ሓምዛ ቀሊል ኣይኮነን። እዚ ዘረባ ክብሎ እንከሎ ስቕ ኢልካ ኣይኮነን ትብሎ። እወ። ዳሕራይ ክፍት ምስ ኣበልዎ ኪድ ኢሉ ሓምዛ በዘን ክልተ ክዳኑ ሒዝዎ፣ እንታይ ደሊኻ መፂእካ ይብሎ ኣሎ ንዑመር ብን ኸጣብ። እንታይ ደሊኻ መፂእካ ይብል ኣሎ ዑመር ብን ኸጣብ። መፂኤ أشهد أن لا إله إلا الله وأشهد أن محمدا رسول الله። ኣላሁ ኣክበር፣ ኣላሁ ኣክበር። ተሓጒሶም። ኣላህ፣ ያ ጀማዓ፣ ንሕና እውን ኣብ ዘበን እዚ ታሕጓስ የድልየና፣ ወላህ። ታሕጓስ የድልየና፣ ጀጋኑ የድልዩና ንዲን ኣልእስላም ደትርርዎ። ሽዑ እቶም ዳር ኣልኣርቀም ብን ኣቢ ኣልኣርቀም፣ ዑመር ብን ኸጣብ ምስ ኣስለመ፣ እቶም ኣብ ዳር ኣልኣርቀም ብን ኣቢ ኣልኣርቀም ዝነበሩ ሰሓባ ተሓጒሶም፣ ያዕኒ ብርቱዕ መራሒ ኣስሊሙ ኢሎም፣ ምሳና መን ክትንክፈና ኢሎም፣ ክልተ ሰፍ ኮይኖም፣ ክልተ መስርዕ ኮይኖም ትኽ ኢሎም ናብ ካዕባ ከይዶም። መን እዩ ዝትንክፎም? ሰፈይን ኮይኖም። መን ኣሎ ምስኦም ሕጂ? ዑመር ብን ኸጣብ። ኣላህ፣ ኩላ ሰብ ትርኢ፣ ኣላህ፣ ዑመር ኣስሊሙ፣ ዑመር ኣስሊሙ ይበሃል። መን እዩ መን ብሒም ኢሉ ክዛረብ? ፈልጦ እዮም፣ ዑመር ጸወታ የብሉን። ብጀካ ሴፍ ኣልዒልካ ክሳድ ምቑራጽ። ወይበሃል ዑመር ብን ኸጣብ ረዲየላሁ ዐንሁ። ናይ ዑመር እኳ ዛንታ ኣይውዳእን እዩ ክቡራት ሰማዕትና። ላኪን ንምንታይ ክሳዕ ክንድዚ ተገዲሶም ሰይድና መሓመድ ሰለላሁ ዐለይሂ ወሰለም፣ ያ ረብ፣ ሓደ ካብዚኣቶም ዓምር ብን ኣቡ ጃህል ወይ ድማ ዑመር ብን ኸጣብ፣ ያ ረብ፣ ኣህድየልና ኢሎም። ኣቡ ጃህል ሓቂ እንዳፈለጠ ክሕደት ይሕሾ ኢሉ ክሕደቱ መሪጹ። ዑመር ብን ኸጣብ ግን ሓቂ ምስ በረሃሉ፣ ኣይ፣ ተኾይነ ምስ ሓቂ ደይሰዓብ ኢሉ ከይዱ ኣስሊሙ፣ ብትሕቲ ሰይድና መሓመድ ሰለላሁ ዐለይሂ ወሰለም ተሰሪዑ፣ ንህልካ ኣልኸሊፋ ኣራሽድ ይበሃል ክሳዕ ሎሚ፣ ኣዕደል ኢንሳን ይበሃል ክሳዕ ሎሚ፣ ረዲየላሁ ዐንሁ ወኣርዳሁ። እወ። እዚ ተግባር ሰይድና መሓመድ ሰለላሁ ዐለይሂ ወሰለም ምዞም ዓበይቲ ሰባት ማለት እዩ። እወ። ሰይድና መሓመድ ዐለይሂ ሰላቱ ወሰላም እውን ካብ መካ ናብ ጣይፍ ጌሾም፣ ነቶም ሰብ ጣይፍ፣ እቶም ዓበይቲ መራሕቲ፣ ምስኦም ኮፍ ኢሎም ዲን ኣልእስላም ከረድእዎም፣ ግን መዓል ኣሰፍ ሰብ ጣይፍ ጸሊኦሞ ንሰይድና መሓመድ ዐለይሂ ሰላቱ ወሰላም፣ ኣይተቐበልዎን ጻውዒት ናቱ። እዚ ጥራይ ድማ ከይኣኽሎም፣ እቶም ሱፋሃእ ናቶም ስድታት ደቆም፣ ኣደብ ደይብሎም፣ ንዓኣቶም ኣዚዞሞም ውቕዕዎ ንሰይድና መሓመድ ዐለይሂ ሰላቱ ወሰላም። እንታይ ገይሩኩም ትወቕዕዎ? ረቢ ኣላህ ስለ ዝበለ፣ ካብ መንገዲ ጸጋም ናብ መንገዲ የማን ተመርሑ ስለ ዝበለ፣ ግደፍዎ እዚ ማርሞታት ትሰግዱሉ ትጸውሙሉ ዘለኹም፣ ናብ ረቢ ጥራይ ተጸውዑ ስለ ዝበለ። ኣልሙሂም፣ ዳርጋ 10 መዓልቲ ሰይድና መሓመድ ተዋሪዶም፣ እግሮም ደም ፈሲሶም፣ ያዕኒ ጉህዮም ዐለይሂ ሰላቱ ወሰላም። ሕጂ ካብ መካ ከዓ ወፂኦም እዮም። ከመይ ገይሮም ይእተዉ? ብኸመይ ይእተዉ? ያ ጀማዓት ልኸይር፣ እቲ ካብ መካ ክትኣቱ ከለኻ ቀሊል ኣይኮነን። ልክዕ እዩ። ከምዚ ሕጂ ሎሚ ዘለናዮ ጸበባ፣ ዓዲ ንክትኣቱ ፓስፖርት ሓቱኻ፣ ኢቃማ ሓቱኻ፣ ኢሂ ወረቐት ደለካ፣ እንታይ ዶ ከም ዝብሉኻ፣ ቪዛ ደለካ። እወ። ቀደም ከኣኒ ዓዲ ነጋዳይ ተደይኮንካ ስቕ ኢልካ ኣይትኣቱን ኢኻ። እሞ ኸዓ ከም በዓል ሰይድና መሓመድ ሰለላሁ ዐለይሂ ወሰለም፣ ሽመት ዘለዎም፣ ወርኡፍ ረቢ ተባሂሎም፣ ወክንደይ፣ ያዕኒ፣ ጻውዒት ናቶም፣ ያዕኒ፣ ብዙሕ ስለ ተሰምዐ፣ ወንሰይድና መሓመድ፣ ይፈርቁ በይነ መርኢ ወዘውጅህ እዮም ዝብልዎም፣ ማንም ሰብ ኣይኮነን ዐለይሂ ሰላቱ ወሰላም። ሕጂ እንኳዕ ወጻልና እዮም ዝብሉ ኩፋር ቁረይሽ፣ እንኳዕ ወጻልና። ካብ መካ ከይዱ ንጣይፍ ከይዱ እንኳዕ ወጻልና እዮም ዝብሉ። ሕጂ ንክኣቱ ሰይድና መሓመድ ቀሊል ኣይኮነን። ክኣትዉ እንከለዉ ሰይድና መሓመድ ዐለይሂ ሰላቱ ወሰላም ንጣይፍ ብውሕስነት ኣልሙጥዕም እብኑ ዓዲ ዝተባህለ እዮም ኣትዮም። ኣልሙጥዕም እብን ዓዲ፣ እዚ ሰብኣይ እዚ፣ ሰይድና መሓመድ ብውሕስነትካ ክኣቱ ዶ ኢሎም ምስ ሓተትዎ፣ መርሓባ ኢሉ ደቁ ጸዊዑ፣ ደቂ ደቁ ጸዊዑ፣ ሴፈ ተሰኪሞም፣ ከይዶም ኣብ ካዕባ ኣልሙሸረፈ በጺሖም፣ ሰይድና መሓመድ ብውሕስነተይ ይኣትው ኣሎ ኢልዎም ዐለይሂ ሰላቱ ወሰላም። ጠብዓን ኣይኣመነን ብሰይድና መሓመድ፣ ላኪን ከምቲ ባህሊ ናይቲ ዓዲ ሰይድና መሓመድ ዐለይሂ ሰላቱ ወሰላም፣ ኣብ ውሕስነተይ ኣትዩ ኣሎ፣ ሓደ ከይትንክፎ። እጂ በዓል ኣቡ ጃህል ኢሎሞ፣ ታብዕ ወላ ሙጂር? ብውሕስነትካ ዲኻ ወይስ ኣስሊምካ? ላ ይብል። ወልዕያዙ ቢላህ ኢልዎም፣ ታብዕ ኣይኮነን፣ ግን ብውሕስነት ይቕበሎ ኣሎ። እዚ ስራሕ እዚ ሰይድና መሓመድ ዐለይሂ ሰላቱ ወሰላም ብውሕስነት ኣልሙጥዓም እብን ዓዲ ኣትዮም መካ ኣልሙከረማ። ኣልሙጥዓም እብን ዓዲ ሰብኣይ እዚ፣ ሰይድና መሓመድ ዐለይሂ ሰላቱ ወሰላም ቅድሚ ገዝወት በድር ይመውት። መን እዩ ዝመውት? እዚ ሰብኣይ እዚ ኣልሙጥዕም እብን ዓዲ። ሕጂ ብቀዳእ ኣላህ ወቀደሪህ ምስ ሞተ ዐለ ልኩፍር ጠብዓን ሞይቱ። ይብሉ ሰይድና መሓመድ ኣብ በድር፣ ኣላህ ኣልሙጥዕም እብን ዓዲ መጺኡ ብዛዕባ እዚኣቶም ተቐቲሎም ዘለዉ ተዛሪብኒ ተትኸውን ናጻ ምሰደድክዎም ነይረ ይብል። ርኤ፣ እዞም ኩሎም ተማሪኾም ዘለዉ ኣልሙጥዕም እብን ዓዲ መጺኡ ተትብለኒ፣ ኦ መሓመድ ሰለላሁ ዐለይሂ ወሰለም፣ ግደፈለይ እዚኣቶም ኣይትቕተሎም ተዝብለኒ ኣይምስቀተልክዎምን ነይረ። ንዕኡ ናፃ ምሰሱ ናይታ ፅብቕቲ ዝገበራ ኢኹም። ኢድ ገባሪት ፀናሒት፣ ኢድ ገባሪት ፀናሒት። ክቡራት ሰማዕትና፣ ለእቲ ምኽባር ድማ ንዓበይቲ ሰባት፣ ናብ ዓብዪ ሰብ ኣትዮም፣ እቲ ዓብዪ ሰብ ድማ ንሰይድና መሓመድ ተቐቢልዎ። እዚ ድማ እወ ፋስል ኣርሒቕኩም ኣይትኽዱ፣ ክንምለሰኩም ኢና። ከም ዝኣመሰለ ነገራት ብዙሕ ኣለና። ባረከላ ፊኩም። መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣነን መራኸቢ ብዙሃን ዘይዓብለሎ ዘመን ኣይነበረን። ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን፣ ከምኡ እውን ሓፈሻዊ ምድላዋት ዜና ድምፅን እትውንን ኮይና፣ ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን፣ ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍነው። ዕላማና ሰላምን ምክእኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ። ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓብዪ ግደ ብምዃኑ፣ ብጉዳያን ጓል ኣንስተይትን ኣቆልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይል ሳት 12687 ፍሪኮንሲ ይፍነው። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን salammedia61.com ይፍነው። ብኹሉ መገድታት መራኸቢ ብዙሃን ይፍነው። ራድዮ ሰላም ንሰላምን ንስኒትን። تستمعون الآن إلى برنامج رسالة السلام لفضيلة الشيخ برهان سعيد. ኣሰላሙ ዓለይኩም። ተመሊስናኩም ኣለና። ኣጡፈይል እብን ዓምር ኣደውሲ ዝበሃል ሰሓቢ ትፈልጥዎ ዶ? ኣኪድ ትፈልጥዎ ትኾኑ ኢኹም። እዚ ሰብኣይ እዚ መራሒ ናይ ቀቢላ ደውስ ዝበሃሉ፣ ሓደ መራሒ ናቶም እዩ ነይሩ። ወምዕሩግ ሰብኣይ ለባም ዝኾነ እዩ ነይሩ። ፍቱው ከዓ ኣብ ሕብረተሰቡ፣ ኣብ ቀቢልኡ ዘረብኡ መሬት ትወድቕ ኣይነበረትን። እቲ መካ ምስ ኣተወ እቶም ቁረይሽ ኢሎሞ፣ ኦ ዓምር፣ መሓመድ ብን ዓብድላህ ዝተባሃለ ኣለና፣ ተጠንቀቕ፣ ዘረብኡ ከይትሰምዕ። እዚ ሰብኣይ እዚ ይፈርቅ በይነ ልመርኢ ወዘውጅህ፣ ሓደ ሳሕር፣ ሓደ ካህን፣ ሓደ ከምዚ እዩ፣ ተጠንቀቕ፣ ተጠንቀቕ ንብለካ ኣለና ኢሎም ብሰይድና መሓመድ ሰለላሁ ዐለይሂ ወሰለም ብጣዕሚ ኣፈራሪሖሞ። ኣላህ። ይብል ንሱ ባዕሉ፣ ፈቃሉ ኢልካ፣ ያ ጡፈይል፣ እነከ ቀዲምተ ቢላደና ወሃذا الرجل الذي بين أظهرنا قد أعضل بنا። ያዕኒ ብጣዕሚ ክብደት ተሰሚዕና ብዛዕባኡ ወብዙሕ ሽግር ተጓኒፍና። ትሰምዑ ኣለኹም ክቡራት ሰማዕትና? ወቀድ ፈረቀ ጀማዓተና፣ ፋሕፋሕ ኣቢልና፣ ወሸተተ ኣምረና፣ ነገራትና ድማኒ፣ ፋሕፋሕ ኢሉ። ወኢነማ ቀውሉሁ ከስሕር፣ يفرق بين الرجل وبين أبيه። ኣብ መንጎ ኣቦን ኣብ መንጎ ውላድን ከዓ የፈላልዩ። ኣብ መንጎ ሰብኣይን ኣብ መንጎ ሰበይትን ከዓ ኣፈላልዩ። ሕጂ ንሕና ከዓ وإنا نخشى عليك وعلى قومك ما قد دخل علينا። ንሕና ወሪድና ዘሎ ሽግር ምእንቲ ከይወርደካ ተጠንቀቕ፣ ኣይትስምዓዮ። እንታይ ይብል? እዚ ዘረባ እዚ ክትሰምዕ ከለኻ ንስኻ ብሓደ ዓዲ ተኣቲኻ፣ ተጠንቀቕ፣ ካብ ፍላን ከይትሰምዕ ፅሉል እዩ፣ ካብ ፍላን ከይትሰምዕ ሓደ ከምዚ እዩ ክትሰምዕ ከለኻ፣ እንታይ ገዲሽኒ ኣነ? እታ ዘድልየኒ ዶ ገይረ ክኸይድ ግብኣኒ ወላ ካልእ ዘረባ ኣለኒ ኢኻ ትብል። ሓቀይ? እንታይ ኣለካ ናብቲ ትኸይድ፣ ናብቲ ትኸይድ። እሞ ከዓ እቲኣቶም ድማ ገሊኦም ምዕሩጋት እዮም፣ ገሊኦም ለባማት እዮም፣ مع الأسف። ላኪን ነቲ ሓቂ እንዳፈለጥካ ባጥል ክትገብሮ ከለኻ እዚ እቲ ጅርሙ። لذلك እዚኣቶም ብጣዕሚ ዓብዪ መቕፃዕቲ ተጓኒፎም ኣብ በድር ክሳዶም ኩሎም ተቆሪፆም። እወ። ምሂም ዓምሩ፣ እዚ ጡፈይል ብን ዓምር ደውሲ እንታይ ይብል? فوالله ما زالوا حتى أجمعت أن لا أسمع منه شيئا። ብዝኸድክዎ ሓደ የጠንቅቐኒ፣ የጠንቅቐኒ፣ خلاص እምበኣር ኣይሰምዕን እየ ካብኡ ኢለ ይልክዕ። ኣይሰምዕን እየ በፍጹም። ولا أكلمه حتى حشوت في أذني، غدوت إلى المسجد كرسفا። ምእንትን ከይሰምዕ ኣብ እዝነይ ጡጥ ገይረ ኢልካ። ክሳዕ ክንዲዚ ልቢ ሰብ ሰብር፣ ክሳዕ ክንዲዚ በፀምዎ። እንታይ ገዲሽኒ? ጡጥ ዘይገብር ኣብ እዝነይ ምእንትን ከይሰምዕ ኢልካ። ንመስጊድ ከይደ ጠዋፍ ክገብር። فإذا رسول الله صلى الله عليه وسلم قائم يصلي عند الكعبة። ወሰይድና መሐመድ عليه الصلاة والسلام ደው ኢሎም ኣብ ጥቓ ካዕባ ሰግዱ። ርአቲ ተግባር ናይ ዳዕዋ ነቢ عليه السلام ፃውዒት ናቶም ድማ ጥራይ ብኣፎም ጥራይ ኣይኮነ ነይሩ፣ ብተግባሮም ከይዶም ደው ኢሎም ሰግዱ። እቲ ሰጋግዳ ናይ እስልምና ከዓ ክትሪኦ ከለካ ደስ ይብለካ። والله فعلا ዲን ሓቂ ከም ምዃኑ ብኽሹዕ ዝሰግድ፣ ዝግ ኢሉ ክሰግድ እንከሎ ሰላ ሃይባ ኣለዋ፣ ግርማ ኣለዋ። እወ። فالمهم ሪኦሞ ንሰይድና መሓመድ عليه الصلاة والسلام ክሰግድ። فقمت منه قريبا። ባዕሉ እዩ ሕጂ ዝናገሮም ዘሎ ሰይድና ኣጡፈይል ብን ዓምር። ኣይትቕረብ ኢሎሞ። እታ ነፍሲ ድማ ኩሉ መምኑዕ መርሁብ እንድዩ። እቲ ኩሉ ነገር ግደፍ ከይትበፅሕ ተይልካ፣ ድሕር ደኣኒ ታሽሙ ተሊካ ተኮይኑ፣ ነገር ትድነ ተኾንካ፣ ተቀራረብ ኢኻ። እንታይ ኣለዎ ኢልከ? ንምንታይ ይኸልኡኒ? ይብል ሰብ። المهم فقمت منه قريبا فأبى الله إلا أن يسمعني بعض قوله። ድሕር ቀሪብካ ደኣ ክትሰምዕ እንዲኻ። ኩፋር ቁረይሽ ይብሉኻ ኣለዉ፣ ርሓቕ። ላኪን ድሕር ቀሪብካ ክትሰምዕ ኢኻ። المهم فأبى الله ኢልካ፣ ረቢ ድማ ኸይር ደሊለይ ኣስምዕኒ سبحانه وتعالى። እቲ ሰማዕ ድማ ናይ ረቢ سبحانه وتعالى ሰማዕ ኸይር እዩ። በረይ መዓዝ ዘይሰምዕዎ ኮይኖም በዓል ኣቡ ጀህል፣ በዓል ኣልወሊድ ብን ሙጊራ ወኡበይ ብን ኸለፍ ወኣቡ ለሀብ፣ እዚኣቶም ኩሎም ሰሚዖም እዮም ቁርኣን ከሪም ካብ ሰይድና መሓመድ عليه الصلاة والسلام። ወላኪን ሰሚዖም ኣይተቐበልዎን። وسبحان الله፣ ወላ ዕጅብ ኣይበበሎምን ቁድራ ናይ ረቢ العالمين سبحانه ከህልኮም ከም ዝኽእል። أعوذ بالله من الضلال። المهم ክቡራት ሰማዕትና ይብል፣ فسمعت كلاما حسنا فقلت في نفسي وا ثكلى أمي والله إني لرجل لبيب شاعر ما يخفى علي الحسن من القبيح فما يمنعني أن أسمع من هذا الرجل ما يقول فإن كان الذي يأتي به حسنا قبلته وإن كان قبيحا تركته። እንታይ ይብል ኣሎ ትሰምዑ ኣለኹም ክቡራት ሰማዕትና? ይብል ኣሎ፣ ዋይ ኣነ፣ ዋይ ኣነ፣ وا ثكلى ማለት ሲ፣ ዋይ ኣነ፣ ኣነ ለባም ሰብኣይ እየ፣ ዋ ግጥሚ ዝገጥም፣ ብቋንቋ ዓረብኛ እየ። እቲ ዘረባ ናይ ዓረብ ጽቡቕን ሕማቑን ይፈልጥ እየ። እንታይ ዘፍርሕ ኣለኒ ካብ ሰብኣይ እዚ ክሰምዖ? እቲ ዘረብኡ ጽቡቕ ተኾይኑ መርሓባ ኢለ ክቕበሎ እየ። ሕማቕ እንድሕር ኮይኑ ክገድፎ እየ። እንታይ ዘፍርህ ኣለኒ ይብል። ከምዚ ኢሉ ምስ ነብሱ ዛረብ። እሱ እንዲ ሕጂ ዝውትነና ዘሎ رضي الله عنه وأرضاه። ኢልካ፣ فمكثت حتى انصرف رسول الله صلى الله عليه وسلم إلى بيته። ፈተጸብየ ክሳዕ ሰይድና መሓመድ ዓለይሂ ሰላቱ ወሰላም ንገዝኦም ዝኸይድ። ኣብ ገዝኦም ምስ ኣተወ ኳሕኳሕ ኣቢለ፣ ተፍቅዱለይ ዲኹም? መርሓባ ኢሎሞ ሰይድና መሓመድ ይኣቱ። ገዛ ምስ ኣተወ ይብል፣ يا محمد، إن قومك قالوا لي كذا وكذا، فوالله ما برحوا يخوفونني أمرك حتى سددت أذني بكرسف لئلا أسمع قولك، ثم أبى الله إلا أن يسمعني قولك، فسمعته قولا حسنا، فاعرض علي أمرك. ኣላህ ይብል፣ ኦ መሓመድ፣ ቤተሰብካ ወሕብረተሰብካ ብኣኻ ብጣዕሚ ኣፍሪሖምኒ፣ ክሳዕ ኣብ እዝነይ ጡጥ ዝኣቱ። እሞ ላኪን ከኣኒ ረቢ ድማ ስብሓነ ወተዓላ ኼር ደልይለይ ክሰምዕ ቃል ናትካ ተሰማዕክዎ ከኣኒ፣ ማሻኣላህ፣ ጥዑም ቃል፣ ጽቡቕ ዘረባ። እንታይ ሒዝካ ኣለኻ እስኪ ንገረኒ ይበልዎ። ፈሰይድና መሓመድ ዓለይሂ ሰላም እስልምና እንታይ ከም ምዃኑ፣ ንረቢ ስብሓነ ወተዓላ ጥራይ ከም ትግዛእ፣ ረቢ ስብሓነ ወተዓላ ኸሊቕካ ንዑ ኢኻ ተብል፣ ወኣነ ድማ ስለተ ርሒም ኣምጽኤ ወጽቡቕ ጠባይ ሒዘ ኣምጽኤ፣ ሸራኢዕ ኣልእስላም ብእክትሳር ነጊርዎ ንብለኩም ንኣጡፈይል ብን ዓምር ደውሲ። ዳሕራይ ይብል፣ فوالله ما سمعت قولا قط أحسن منه ولا أمرا أعدل منه። ኣላህ፣ እዚ ዘረባ እዚ ፍትሒ ዘረባ፣ ፍትሒ ዘረባ፣ ዙልሚ ዘይብሉ። ግፍዒ ዘይብሉ ዘረባ፣ ዙልሚ ዘይብሉ ዘረባ፣ ኑር ዝኾነ ሲ፣ ያ ሰላም፣ ካብዚ ሰሚዐ ይፈልጥን። ስብሓንላህ፣ ረቢ ኸይር ደልዩ እንድዩ ጡፈይል ብን ዓምር ደውሲ ሽዓ ኣስሊሙ። شهادة الحق ኢልካ፣ فشهدت شهادة الحق، أشهد أن لا إله إلا الله وأشهد أن محمدا رسول الله ኢሉ። ኣላህ፣ ኻቲማና ረቢ የጸብቆ። በዛ ቃል እዚኣ ረቢ ስብሓነ ወተዓላ ኣዱንያና የፋንወና። من كان آخر كلامه ኢሎም ሰይድና መሓመድ ዓለይሂ ሰላቱ ወሰላም፣ من كان آخر كلامه من الدنيا لا إله إلا الله دخل الجنة። ኣላህ። እሞ ረቢ ተሂብካ፣ أشهد أن لا إله إلا الله وأشهد أن محمدا رسول الله ተይልካ፣ ኣኽር ሓያተክ ቀሊል ከይመስለኩም እዛ ቃል እዚኣ። ማንም ሰብ ድማ ይብላኒ። ረቢ ዝወፈቆ እዩ ዝብላ። ክመውት ከሎ ደሽህድ ረቢ ዝወፈቆ እዩ ዝብላ። እዚ ፍለጥ፣ እዚ ፍለጥ ዓቢ ቡሻራ ከም ምዃኑ። اللهم ارزقنا حسن الخاتمة። ኣሚን በሉ። ኣሚን። فشهدت شهادة الحق ኢልካ ዳሕራይ ኢሉ፣ يا نبي الله፣ ኦ ልኡኽ ረቢ፣ إني امرؤ طاع في قومي፣ ኣነ ብጣዕሚ ስሙዕ እየ ኣብ ሕብረተሰበይ፣ ቃለይ መሬት ኣይወድቕን እዩ። ድበልክዎ ትእዛዝ ይስማዕ፣ ድበልክዎ ምኽልካል ከኣ ይኽልከል። ወኣነ ይምለስ ኣለኹ። ወንዲን ልእስላም ከኣ ክጽውዖም እየ። ወላኪን ንዓይ መረጋገጺ ኣያ ግበረለይ። ኣላህ። ሓታ ሰሓባ ኣያ ሓቱ ነይሮም። ኣያ ማለት ከዓ መርትዖ። እንታይ ኢኹም ትብልዎ ንስኻትኩም? መስረጃ? መርትዖ? ሙዕጂዛ ክበሃል ከሎ እንታይ ይበሃል ብትግርኛ? ኣላሁ ኣዕለም። መረጋገጺ ዘረባይ ሲ ሓቂ ከም ምዃኑ ሲ ኣያ ግበረለይ። ሙዕጂዛ ግበረለይ፣ መርትዖ። ፈሰይድና መሓመድ ኢሎም፣ اللهم اجعل له آية، اللهم اجعل له آية። ኣላህ፣ ዱዓ ነቢ ዓለይሂ ሰላም ኣብ መሬት ኣይወድቕን። فخرجت إلى قومي ኢልካ ናብ ቤተሰቡ፣ ናብቲ ዓዱ ይምለስ። እወ። ሕጂ ኣብ ሓደ ቦታ ማይ ዘለዎ ዒላ ክቐርብ ምስ ደለየ፣ ስብሓንላህ ኢልካ፣ وقع نور بين عيني مثل المصباح። ኣብ መንጎ ክልተ ዓይኑ ኣብዚ ቦታ እዚ ማለት እዩ። ሕጂ ርኢኻ ኣለኻ፣ በግ ይብል። ከምዚ ሕጂ ልቺ ላምባዲና ዝወላዕካዮ በግ ይብል ኢልካ። ዳሕራይ ይብል፣ فقلت اللهم في غير وجهي። ኣብ ጋዛ፣ ኣብዛ ገጸይ እዚኣ ኮይና፣ ያ ረብ፣ ካብዛ ገጸይ ኣርሕቃ፣ ምእንትን ሓሚሙ ከይብሉኒ። إني أخشى أن يظنوا أنها مثلة وقعت في وجهي። ሕጂ ርአ፣ ምእንትን ከይብሉ፣ እወ፣ ንስኻ ካብ ዲን ናይ ኣቦታትካ ስለ ዝወጻእካ ንህለካ ረጊሞምኻ፣ ሕጂ ኣብዚ ገጽካ ኮይኑ እዚ መርገም ናይ ኣልያ፣ ከምዚ ሕጂ ዝብሉኻ እዞም ኣውልያ ሳሊሒን፣ እዞም ሕጂ ናይ ኣውልያ ሳሊሒን ዝኣምኑ፣ እዚ ግደፎ ትብሎም ከለኻ፣ ኣንታ ከይነጥቁኻ፣ ኣውልያ ከይነጥቁኻ ኢሎም ዘፈራርሑኻ፣ እዚ ከምኡ እዩ ከዓኒ። እ? ንስኻ ትብሎም፣ ያ ጀማዓ ግደፉ፣ ዝያራታት እዚ ትኸድዎ ዘለኹም፣ እዚ ቅርሺ ወዲ ቅርሺ ኣውፂእኩም ሰደቃ ኣሕሊሞም እዮም፣ ሽርኪ እዩ እዚ፣ ንረቢ የቆጥዕ እዩ፣ ግደፉ ክትብሎም ከለኻ፣ ከምዚ ትበል፣ ኣውልያ ከይልዕኑኻ፣ ኣውልያ ከብሉኻ፣ ኣውልያ እንታይ ክእለት ኣለዎም? ኣውልያ ንዓኻ፣ ካባኻ እዮም ደልዩ ዱዓ። ኣውልያ መይቶም ዘለዉ ካባኻ እዮም ዱዓ ዝደልዩ። ዝኾነ ምዉት ካባኻ እዩ ዱዓ ዝደሊ። ሓሻ ሰይድና መሓመድ ሰለላሁ ዐለይሂ ወሰለም። ኣማ ኩሎም ኢላ ኣንብያ ወሳሊሒን እንተ ደይ ኮይኖም ኩሎም ዱዓ ዝደልዩ ካብ ሓይ እዮም። ትብል ንስኻ ኣውልያ ክቐህለካ እዩ፣ ከብለካ እዩ፣ ክረግመካ እዩ። እዚ ኩሉ መፈራርሒ ናይ ሸይጣን እዩ። ነስኣል ኣላህ ኣልዓፍያ ወሰላም። ሕጂ ምእንቲ እዚኣቶም ከይብሉ ከምቲ ዝበልዎ በዓል ኩፋር ናይ ሳልሕ፣ ቆም ሳልሕ ወላ ቆም ሁድ፣ إن نقول إلا اعتراك بعض آلهتنا بسوء ኢሎሞ። إن نقول፣ እዚ መርገም ካብቲ ኣሊሃ ናትና ወሪድካ ዘሎ ኢሎሞ። እዋ። ሕጂ ድማ ከምዚ ከይረኸብ እዛ መስረጃ እዚኣ ረቢ ስብሓን ወተዓላ ኣብ ገጹ ዝገበረሉ ኣጡፈይል ብን ዓምር ደውሲ፣ እ? ካብዛ ግንባሩ ሓንቲ ባክ ትብል ኢልካ ብልጭ ምስ በለት፣ ቧዕ ምስ በለት። እዋ። ሕጂ ኢሉ፣ ያ ረብ፣ እ? ኣብ ገጸይሲ ኣርሕቃ። እዋ፣ ኣርሕቃ ያ ረብ ኢሉ ዱዓ ገይሩ። فوقع في رأس سوطي። ሰውጥ ኩርማጅ ነይርዎ። ሕጂ ኣብቲ ርእሲ ናይታ ኩርማጅ ኣብኣ ዘብል ኮይኑ። ናም። እወ። فجعل الحاضر يتراءون ذلك النور في صوتي كالقنديل المعلق። ከምዚ ሕጂ ፋኑስ ርኢኹም ኣለኹም፣ በቲ ኩርማጅ ናቱ ከምዚ ከብሎ ከሎ፣ እቲ ፋኑስ ከምዚ ዝወፅእ ከም ፋኑስ ይርእይዎ ኣለዉ። እዚ መስረጃ እዚ ረቢ ስብሓን ወተዓላ ሂብዎ፣ ዳሕራይ ዓዱ በፂሑ። ሕጂ ካብ መገሻ ተጓዒዙ ዓዱ ኣትዩ። እቱ ክብል እንከሎ ኢልካ፣ فلما نزلت أتاني أبي፣ ወዱ፣ ኣቡኡ እምበረ፣ ኣቡኡ ይቕበሎ። وكان شيخا كبيرا፣ ዓብዪ ሰብኣይ፣ ኣረጊት ሰብኣይ ነይሩ ኢልካ። فقلت ኢልካ፣ ነቡኡ፣ إليك عني يا أبتي፣ ርሓቕ ካባይ። فلست منك ولست مني። ንስኻ ካባይ ኣይኮንካን፣ ኣነ ድማ ካባኻ ኣይኮንኩን። ካባይ ርሓቕ። ፈብኡ ኢልዎ፣ ንምንታይ ዝወደይ መሓሪ? እንታይ ተረኺቡ? ኢልዎ፣ ኣነ ኣስሊመ እየ። وتابعت دين محمد፣ ምስ ሰይድና መሓመድ ዓለይሂ ሰላም ኮይነ እየ፣ ኣብ ዲን ኣልእስላም ኣትየ እየ፣ ንስኻ ኸኣ ሙሽሪክ ኢኻ። ፈብኡ ኢልዎ፣ ጠዋሊ ድማ ረቢ ኸይር ክደልየልካ ከሎ እቲ ኢልዎ፣ ዲን ናትካ ዲን ናተይ እዩ። ዘፈላልየና ነገር የለን። ዲን ናትካ ዲን ናተይ እዩ ይብሎ። ሕራይ ኢሉ፣ قلت فاذهب فاغتسل፣ እምበኣር ኪድ ነብስኻ ተሓጺብካ ወክዳንካ ቀይርካ ምጻኒ ይብሎ ነብኡ። ፈኣቡኡ ድማ ኣረጊት ሰብኣይ ረቢ ኸይር ደልዩሉ ከይዱ ነብሱ ተሓጺቡ ነብሱ ክዳኑ ቀይሩ መጺኡ። ኢልካ فعرضت عليه الإسلام فأسلم። ያ ሰላም። መጀመርያ እዚ ኸይር እዚ ወይ ውላድካ ሳልሕ ክኸውን ከሎ ናብ ሳልሕ የብለካ። ብሰንኪ ውላድ እዚ ዓብዪ ሰብኣይ እዚ ኣስሊሙ ጀና ኣትዩ ንብል እንሻ ኣላህ። ኣነ ኩሎም ሰሓባ ረቢ ስብሓን ወተዓላ ረድዩሎም እዩ። ብሰንኪ እዚ ውላድ ናቱ ርኢኻ፣ ኣስሊም ኢልዎ፣ ኣስሊሙ። ثم መን ትመጽእ? ሰበይቱ። ሰይቲ الطفيل بن عمرو الدوسي። ثم أتتني صاحبتي ኢልካ ሰበይቱ። فقلت إليك عني فلست منك ولست مني። ስኺ ርሓቐ ካባይ፣ ካባይ ኣይኮንክን፣ ኣነ ካባኹም ኣይኮንኩን ይብላ ድማኒ። ንምንታይ? ኣስላማይ እንድሕር ኣስሊሙ ካብ ሽርኪ ወፂኡ ድሕር ኣስሊሙ ሰበይቱ ኣይትግብኦን እያ ንዑ። ሙሽሪካ ተኮይና ኣይትግብኦን እያ በፍፁም። እወ ክስታነቲ ተኮይና፣ የሁዳውያን ተኮይና፣ ዲን ናይ ሰማዊ ተልይዋ ወተባዕታይ ጓል ኣንስተይቲ ክምርዓው ጃኢዝ እዩ። ጓል ኣንስተይቲ እስላመይቲ ንካፍር ክትምርዓው ክስታናይ ይኹን የሁዲ ይኹን غير جائز። ምንዝርና እዩ፣ ሽርምጥና እዩ። እዚ ኣብ ዲን እስላም ኣሎ። ኣልሙሂም እዚኣ ሙሽሪካ ስለ ዝነበረት፣ ያኒ ማለቲ ነቲ ረበል ዓለሚን ስብሓን መቃፅቲ ትገብረሉ ኢሽራክ ናይቶም ዓረብ ትፈልጥዎ ኢኹም። ፈብላ ኢለይኪ ዓኒ፣ ካባይ ርሓቂ፣ ንስኺ ካባይ ኣይኮንኩን፣ ኣነ እውን ካባኺ ኣይኮንኩን። ኣብ መንጎና ሕጂ መርዓ፣ መንጎና ተኣሽሙ ዝበሃል የለን። እንተኾንካ ትብሎ፣ ብኣቢ ኣንተ ወእሚ፣ በቦይን ኣደይን ይፈድየካ፣ እንታይ ወሪድካ? ይብላ፣ ኣነ ኣስሊመ እየ፣ ኣብ ዲን ኣልእስላም ኣትየ እየ ትብሎ። ዲን ኣልእስላም ኣትየ እየ። ሽዑ ትብሎ፣ ዲን ናተይ ከዓ ዲን ናትካ እዩ። ዲን ናተይ ዲን ናትካ እዩ ድማ ከይዳ ነብሳ ተሓፂባ ከዓ ተስልም። ሕጂ እቶም ቤተሰቡ ኸ፣ እቶም ካልኦት ከ እንታይ ገይሮም? ሃል ኣብ ዲን እስላም ኣትዮም ዶ ወላ ኣትዒቦሞ? እዚ ዘረባ እዚ እንሻ ኣላህ ልመ ዘሎ ሰሙን ክንቅፅል ኢና። ኣርሒቕኩም ኣይትኺዱ። ረአዩ ሰይድና መሓመድ ዓለይሂ ሰላም ንምንታይ እዮም ነቶም ዓበይቲ ሰባት ዘኽብርዎ ዝነበሩ? እዚ ወዲ ክንደዝን ስለ ዘሎ እዩ። ኣርሒቕኩም እዚ ታብዑና ኣኹም፣ ግን ኣሳምሑና እንሻ ኣላህ። ረቢ ደሓን የፅንሓና። ሰዓት 2 ክንራኸብ ኢና። ናይ ሎማዓንቲ ኣሳምሑና፣ ኣይትሕሰብዋ። ዝተጓነፍና ጓኒፉና ኣሎ። ረቢ ስብሓነ ወተዓላ ይغፍረልና ወይغፍረልኩም። اللهم اجمعنا في زمرة النبيين الصالحين. اللهم اجعل آخرتنا خير يا رب العالمين. وفقنا لما تحب وترضاه. اللهم يا ذا الجلال والإكرام اهدنا سبل السلام ونجنا من الظلمات إلى النور. اللهم من كان مستمعا لهذا الدرس اليوم، اللهم فاغفر له وارفع درجته وأغنه يا ذا الجلال والإكرام. اللهم أعطه من مالك حتى يشبع. اللهم أعطه من العلم والإيمان حتى يهتدي. اللهم وفقنا لما تحب وترضاه. السلام عليكم ورحمة الله وبركاته.